ኣብ ኢትዮጵያ እናተራእዩ ዘለዉ ጸገማት ብዘላቕነት ንምፍታሕን ሃገራዊ ምርድዳእ ንምፍጣርን ሃገራዊ ዘተ ምግባር ኣድላይ ምዃኑ ተኣሚኑሉ እዩ። ሃገራዊ ምኽክር ስር ዝሰደዱ ዘይምርድዳኣትን ጎንፅታትን ንምፍታሕ ኣብ ጥቕሚ ዝውዕል ሜላ መፍትሒ ጎንፂ እዩ። ብኻልእ መዳይ ድርድር ዝተፈላለዩ ጥቕምታትን ድሌታትን ዝውክሉ ኣካላት ብመርህ ሂብካ ምቕባል ኣፈላላዮም ዝፈትሕሉ ሜላ እዩ። ካልእ ሜላ ከዓ ዕርቂ እንትኾን ኣብ ዝበፅሐ ወፅዓ ዕሙቕ ምይጥ ምግባርን ብምትእማንን ይቕሬታ ብምባሃልን ስምምዕነት መዕሰሊ ሜላ እዩ። እዚ ብምስምዕማዕ ሜላ ኣፋታትሓ ጎንፂ ብሳልሳይ ወገን ኣቢልካ ኣፈላላይ ንምእላይ ኣብ ጥቕሚ ዝውዕል እዩ። ካብ ማእኸል ጎንፂ መፍትሒ ሜላታት እቲ ሓደ ሃገራዊ ምኽክር ንምግባር ክከኣል ባይተ ወከልቲ ህዝቢ ኮሚሽን ሃገራዊ ምኽክር ኢትዮጵያ መጣየሺ ቁፅሪ ኣዋጅ 1265/2014 ኣውፅኡ እዩ። ዋና ትሕዝቶ እቲ ኣዋጅ ኮሚሽን ሃገራዊ ምኽክር ኢትዮጵያ መጣየሺ ኣዋጅ ተግባራዊ ዝገብሮ ሜላ ኣሳታፊ ሃገራዊ ምኽክር ዝብል እዩ። ሃገራዊ ምኽክር ኣብ እዋናዊ ዛዕባታትን ወድዓዊ ኩነታት ሃገርናን ሙሩፅ መፍትሒ ሜላ ጎንፂ እዩ። ሃገራዊ ምኽክር ሓደ ዝኾነ ሓሳብን ሓደ ወገን በይኑ ዝመኽረሉ እንተይኮነስ በቢ ኣጀንድኡ ዝተፈላለዩ ሓሳባት ረብሓታትን መሰላትን ዝውክሉሉን ምኽክር ዝግበረሉ ነዞም ሓሳባት ዝውክሉ ዝተፈላለዩ ክፋላት ማሕበረሰብ ዝውክሉሉ ብዝሃነት ዘለዎ መድረኽ እዩ። በዚ ምኽንያት ኣብ ሃገርና ዝረኣዩ መሰረታዊ ጸገማትን ኣፈላላያትን ናብ ዙርያ ጠረጴዛ ብምጻእ ዝተፈላለዩ ረብሓታትን ክፋላት ማሕበረሰብ ኣብ ዝሳተፍሉ ምኽክር ሓበራዊ መፍትሒ ንምምጻእ ዝተመረፀን ኣብ ጥቕሚ ዝውዕል ሜላ እዩ። ቀንዲ ጥቕምታት ሃገራዊ ዘተ ጎንፂ ንምእላይ ስግግር ፖለቲካን ዲሞክራሲ ንምቅልጣፍ ዝጠቅም እዩ። ብፍላይ ጎንፂ ንምክልኻል ንምምሕዳርን ንምፍታሕን ቀንዲ መሳርሒ ኮይኑ የግልግል። ብብርኪ ዓለም ለኸ ብርክት ዝበላ ሃገራት ኣብ ዝተፈላለዩ እዋናት ብዝተፈላለዩ መልዕሊ ምኽንያታት ሃገራዊ ምኽክራት ኣካይዶም እዮም። ዕላማታት ሃገራዊ ምኽክር ኣብ መሰረታዊ ዝኾኑ ሃገራዊ ዛዕባታት ዘለዎ ኣፈላላያት ብምጽባብ ምርድዳእ ንምፍጣር ኣብ መንጎ ዝተፈላለዩ ክፋላት ማሕበረሰብን ምስ መንግስቲ ዘሎ ርክብ ንምምሕያሽ ምትእምማን ንምጽናዕ ባህሊ ምዝራብ ፖለቲካ ንምትራር ዝላቕ ሰላም ንምምጻእ ጠንካራን ተቐባልነት ዘለዎ ሃገረ መንግስቲ ብሓባር ንምህናጽ ኣፈላላያት ብሰላማውን ብሕጋዊ መንገዲ ንምፍታሕ ስግግር ዲሞክራሲን ፖለቲካን ንምኽኣል ልምዓት ንምቅልጣፍ ዝጠቅም እዩ። በዚህ አገር ላይ የተሳሳቱ ትርክቶች አሉ። ኣብ ሃገርና ዝተሳሓቱ ተረኻት አሉ፣ ዝተሳሓቱ ኣፈላላይ ሓሳባት አሉ፣ ከረዳዱና ዘይኽእሉ ነገራት አሉ። ነዚኦም ኣብ ወንበር ተቐሚጥና ኣብ ሃገራዊ ዘተ ተዛቲና ፈቲሕና ብዘይማት ኩነታት ተታሓይዝና ንቕድሚት ንስጉም ዝብል እዩ። ምክክር ኮሚሽን ሃገራዊ ምክክር ካብ ዝጣየሽ ጀሚሩ ብፍላይ ኣብ ክልል ኦሮሚያ ኣብ ብርክት ዝበሉ ቦታታት ዝተፈላለዩ ኣካላት ብምእካብ እዚ ክብል እንተለኹ ካብ ጉዳት ኣካል ጀሚሩ ዘትዩን መኺሩን እዩ። ውይይት ከምሉ ሐሳብ ራሱ ሲንጀምር አንድ ቤተሰብ ዘተ ካብ ዝብል ሓሳብ እንትንጅምር ሓደ ስድራ ሰላማዊ ንምዃን ምይጥ የድልዮም እዩ። ሃገር እውን ከም ስድራ ዘተ የድልያ እዩ። ንኣብነት ኣብ ሓንቲ ሃገር ጸገም እንትፍጠር ብሰላማዊ መንገዲ ምፍታሕ እዩ ዘዋፅእ። ኢትዮጵያ ሕዚ ትኽተሎ ዘላ ብምይጥ ሃገር ነድሕን ዝብል እዩ። ስለዚ ነዚ ጋህደን ምግባር እዩ ሃገራዊ ምክክር ዝተጣየሸ። በነ በኩል እነ ደስ ብሎኝ ተነስቼ ቆሜያለሁ። ለሀገሬሲል ኣነ ብጣዕሚ ደስ ኢሉኒ ተላዒለ ኣለኹ ንሃገሬ ሓድነት ክብል ንምምኽኻር ጠጠው ኢለ ኣለኹ። ሎሚ ጽባሕን ድሕሪ ጽባሕን ንድሕሪታ ይብልን ንሕና ብሄር ብሄረሰባትና ሓቂፍና ኢና ንመክር ዘለና። ሃገራዊ ምኽክር ኮሚሽን ኣብ ሃገርና ዘለዉ ጸገማት ንምፍታሕ ኢሉ ሒዝዎ ተላዒሉ ዘሎ ዕላማ ብጣዕሚ ዝነኣድን ዘድልይን እዋናዊ ዛዕባ እዩ ይብሉ
أبا قدام إيسو أودا هاجراوي مخكر كوميشن صبوق علامة حيزو صبوق نجار حيزو نإثيوبيا نمغتصال نمسجار إلو زجبرو زلو تعري بتعمي زدلين وانا ونزعبايو إزي ناي كلاتنا حسابيو كنت قفوي قبا بهاجراوي مخكر نستوها وأجنداتات أمتا بمقبار أب هاجراوي سلام بمعسال إثيوبياوያን እንደልዮ معباله نمعوات زقبري يبل نباري كتما شاشمني منئسي واريسو محمد ጥሪለትን አጀንዳ ላይ ውይይት በማድረግ أبستوها أجندة ذات بمقبار أب هاجراوي سلام أمتا بمقبار السلام نخي زرق بعلي نوعلنا تحبابيرنا ناف سلاماو من قد توعيزنا ندليو معباله نخنا عوتيو إذا هاجراو مككر استتعيشا كم كتما شاشمني هاجراوي مخكر نزقورم زلو زتتات عوت نكخونو مس بهره سبات إثيوبيا بمخوان شتو نخوقع كنسرحينا يبلا هذا سنكي فرقشو بهر سبين سان لي بهر سبات انكيف لنا ازبير كابزينا انكيف لنا حاقفنا تدقاقفنا هاجرنا نمسجار دلواتنا زيغاتات أبزقبر زلو هاجراوي زتتات مفتحين ممسع اتكوميشن عزوز استواصو إنا قبر مخانو كنتيبا من محدار كتما شاشمني آيت آدانة تكلا قرقيسي قلسو هاجراوي مككر كوميشنو دقمو يتكمت اللتن آقتاجا كوميشن هاجراوي مككر ازدغمت اللو عنفت نغوكع ويدما علامو نخعوت زيغاتات زي ما تزعر مقبار ناتن كشاغس زلويو كم هاجر زلونا صقماتن أفلالاياتن مفتاح زتتات بمقبار إنه دليو وصيت مركب نخلينا قبل من إسي واريسو محمد كم زي السعب يقلص እንደ ሀገርም ስንወያይ كم هاجر انت نزاته بزح نجرات مركب نخلينا بركت زولو صقمات مفتاح نخلينا زبل حسابي زلني عوشتي إثيوبيا زركو كلهم بهر سبات باهلهم ቋንቋው ምን ታሪخومن بمحاز هاجرا مقصال حلفነት አለውም ይብሉ አባ ገዳም ኢስኦዳ በኢትዮጵያ ውስጥ ያለው ሁሉም ብሔረሰብ አውሽት ኢትዮጵያ ዘሎ ኩሉ ብሔረሰብነቱ አፈላላዩን ቋንቋውን ባህሉን ሒዙ ኢትዮጵያ መቅጻል ሐላፍነት አለው ሐዳስን ቄታት ዝተጻሉ ዝተቀያየሙ ብሞት ዝደላለዩ አካላት አመት ዕራቅ عاوي قد اللون هاجراو زت عوتن كون دما وسناي قد اللون هذا سنكيتات مالت سلام مالت نو هذا سنك بسلام منقد نو متتطرى هذا سنكي مالت سلاميا بمنقد سلاميا تزوع بمنقد سلاميا تقعز ابزز نبر بهرسب كابز مصاين بلن نابنت زي ولايتا تግራዋይ امحراي اورومويو انت يبلنا حقفنا هاجرنا نمسجار دلواتينا أب هاجرنا زلو سور زسددو صقامات زلاقي مفتحين ممصع زتا مغواري يبل من إسي واريسو محمد مفتح مفتر የሚቻለው مفتح مفتر زكال ممصع زكال انت نزاتيو سلازي منغسي ابستفلاليو زوباتات كفله كتماتاتن كلاتن اجندا فطيريو نام مككر نملس زبل زلو በዚህ ምክክር ኢትዮጵያ የምትጠቀመው በዚህ ምክክር ኢትዮጵያ ትጥቀም በጣዕሚ ዓቢዩ ንኣብነት በኦሮምኛ ሓደ ምስላሎም ንሓደ ገዛ ዝኸድን ሰብ ንሳዕሪ ኣይጎይን ይበሃል ስለዚህ ንሕና ሓንቲ ሃገር ኣላትና ኢትዮጵያ ብዙሓት ብሔረሰባት እንትህልዋ ዘለናሉ ኣብ ሓደ ገዛ ኢና ነዚ ገዛ ንምህናጽ ድማ ተመኻኺርና ኣማዕሪግና ሓደ ሓሳብ ብምትሓዝ بصحيت كلاتنا يخون زقبر زلو هاجراو زته نحد أكل زحدق انت خونس نخلو وجن زملكتيو عنده وجن ويم لعنده بارتي يملك متو አይደለም إذا مخكر نحد وجن ويك أنا حدا بارتي زحدق يكونن أنا ون إثيوبياوي بمخاني ناي بعلي قدام وصالني إثيوبيا تبهال جزانا مهناتن نتولدي من محللافن أساجرنا مركب
ናይ ኩላትና ብጽሒት እዩ እኛ ሃደ ሲንቀውን ድርሻችን ምንድነው ንሕና ሃደ ስንቄና ብጽሒትና እንታዩ እንተይልና ንደቅና እናማዕና ናብ መንገዲ ሰላም ምጹና በልና እናተዛረብና ኢና ዘለና ነዞም ደቅና ውን ምእካቢና እንደሊ ነገር ለማስቀጠል እዚ ሃገር ንምቕጻል ካብ ውልቀይ ይጅምር ካብ ገዛ ይጅምር ካብ ጎረቤት ይጅምር ኢሉውን ከም ከተማ ቀበሌ ወረዳን ክፍለ ሃገርን ኢልና ኢትዮጵያ ንምቕጻል ናይ ዝኾነ ኢትዮጵያዊ ብጽሒት እዩ ኦሮሞ ዱሮም አቃፊ ነው ኦሮሞ ያሳድጋል ኦሮሞ ሰውን ያቅፋል ህዝቡ ኦሮሞ ሓቋፊው ኦሮሞ ሓብሒው ያዕቢ ሰብ ይሐቁፍ የብልዕ የስቲ ሰባ ይደፍን አይቀትለን በሐፈሻ ንኻሉት ወገናት ሓቂፉ ዝነብር ህዝቢው ከአባ ገዳዎች ምን ይጠበቃል አባ ገዳዎች ሀገር ገንቢዎች ናቸው ካብ አባ ገዳታት ትጽቢት ዝግበር አባ ገዳታት ሀገር ሃነጽትዮም ሓላፍነቱ ውን ኣለዎም ረዚን ሓላፍነት ዘለዎም አባ ገዳታት እዮም ምስ ዝጎና ጎኒ ሃዳ ስንቄታት መናእሰይ ተማሃሮ ሰራሕተኛታት ኣለዉ እዚኦም ኣብ ዘለውሉ ቦታ ኢትዮጵያ ንምቕጻል ምምኽኻርን ቃልናን ሓሳብናን አኪብና ሃናጽ ሓሳብ ወሲድና ኢትዮጵያ ምቕጻል ናይ ኩላትና ሓላፍነት እዩ ዝኸውን የሃደ ስንቄ ድርሻው አገሩ ሰላም እንድትሆን የተጣላ እንድታረቅ ብጽሒት ሓደ ስንቄ ዝሃገር ሰላም ንኽትኸውን ዝተጻልአ ንኽዕረቕ ሃገር ንምብታን ዝተልዓለ ናብ መንገዲ ሰላም ንኽመለስ ምዒና ንዑ ተመለሱ እዚ ነገር ኣየዋጽኦኩምን ዘዋጽኦኩም መንገዲ ሰላም ኢልና ንሕና ውን ናብ ሰላማዊ መንገዲ ንምምጻእ ኢልና ናብ ዱር ዝኣተው ደቅና ካባና ርሒቆም ዝኸዱ ሕማቕ ነገር ዝሓሰቡ ናብ ሰላም ንኽመጹ ኢና ንጽዕር ንምዕድል ኢትዮጵያ ዘለዋ ውሽጣዊ ጸገማታ ፈቲሓ ከም ሃገር ንኽትቕጽል ካብ ውልቀ ካብ ገዛ ካብ ጎረቤት እናበለ ክሳብ ላዕለዋይ አካል ሓላፍነት ከም ዘለዎ ይግለጽ አኩርፌን ወይንም በጥቅም ለጥቅም ብለን ኮሪና ንጥቅሚልና ናብ ወጻኢ ካብ ምኻድን ናብ ዱር ካብ ምእታውን ካልእ ሓሳብ ካብ ምሕንጻጽ ብዘላትና ገዛን ሃገርን ተዛቲና ሓሳብ ንሓሳብ ተቀያይርና ሃናጽ ዝኾነ ሓሳብ ብምውሳድ ኢትዮጵያ ንመጻኢ ወለዶ ምምሕልላፍ ሓላፍነት ኣለና ሃገራዊ ምኽክር ሒዝዎም ዘሎ አጀንዳታት ንምዕዋት ነበርቲ ከተማ ሻሸመኔ ብምሉእ ልቢ ተቐቢሎም ምስታፎም ከንቲባ እታ ከተማ አይተ አዳነ ተክለ ገርጊስ ከምዚ ክብሉ ይጸልሑ ሃገራዊ ምኽክር ኮሚሽኑ ይዞት እየሄደ ያለው ኮሚሽን ሃገራዊ ምኽክር ሂዝዎ ዝኸድ ዘሎ ነገር ትክክል እዩ እዚ ድማ ተቐባልነት ዘለዎ ምዃኑ ነበርቲ ከተማና ደግፎም ሓጎሶም ብምግላጽን ኣብዚ ድማ ዝግበኦምን ትጽቢት ዝግበረሎምን ስራሕ እናሰርሑ እዮም ብሓፈሻ ሃገራዊ ምኽክር ንኽዕወት አካላት መንግስቲ ህዝቢ ውልቀ ሰባት ፓርታት ፖለቲካ ሲቪክ ማሕበራት ትካላት ዓለም ለኸ ዓውይ ግደ ኣለዎም ዝብል ናይ ዝዕለት መልእኽትና እዩሞ ሰሰናይ ንዓኹም ሰላም